ንሓደ መዓልቲ ዕረፍቲ ወፂኡ ዝነበረ ኣኼባተኛ ሎም መዓልቲ ቀፂሉ ኣሎ። ንብዙሓት ሰሙናት እናተኻየደን እናተቋረፀን ዝቐነየ ኣኼባ መራሕቲ ህወሓት፣ ግዝያዊ ምምሕዳርን ኣዘዝቲ ሰራዊትን ትማሊ ዕረፍቲ ከም ዝወዓለ ዝበፅሐና ሓበሬታ ኣመላኺቱ ኣሎ። እቲ ካብ ሎም መዓልቲ ቀፂሉ ዝካየድ ዘሎ ኣኼባ ካብ ቅድሚ ሕዚ ዝተኻየደ ዝተፈላለዩ ጉዳያት ዝረኣየሉ ምዃኑ እውን እቲ ሓበሬታ የረድእ። ኣባላት ማእኸላይ ኮሚቴ ህወሓት ጥራሕ ዝሳተፍሉ ኣብ ሰለስተ ጉጅለ ተመቓቒሎም ድማ ዝካየድ ዘሎ ኮይኑ ኣሎ። ነቲ በብጉጅልኡ ዝካየድ ግምጋም ዝመርሑ ባዕሎም ንባዕሎም ዝተመራረፁ ምዃኖም ድማ እዩ ተገሊፁ። እቶም ዝተገምገሙ ኣባላት ፈጻሚት ስራሕ ህወሓት ማለት እውን ዶክተር ደብረጽዮን ገብረ ሚካኤል፣ ወይዘሮ ፈትለወርቅ ገብረ እግዚኣብሄር፣ ኣቶ ኣለም ገብረ ዋህድን ኣቶ ጌታቸው ረዳን ከምኡውን ንባዕሉ ዘግለለ ኣቶ ጌታቸው ኣሰፋን ኣዘዝቲ ሰራዊትን ነባራት ዝተተክኡ ኣመራርሓ ህወሓትን ኣብዚ ገምጋም ማእኸላይ ኮሚቴ ከም ዘይሳተፉ እዩ እቲ ዝበፅሐና ሓበሬታ ዘረድእ። እቲ ገምጋም ኣባላት ማእኸላይ ኮሚቴ ህወሓት ክሳብ ሶኒ እውን ክጠቓለል እዩ እቲ ዝተተሓዘ ትልሚ። እዚ ምስ ተዛዘመ እንደገና ካብ ሶኒ ክሳብ ሰሉስ እቲ ዝነበረ ሓበራዊ ኣኼባ ክቕፅልን ውፅኢት ገምጋም ማእኸላይ ኮሚቴ በብጉጅልኡ ብምቕራብ ብሓባር ክግምገምን እዩ ከም ዝኾነ እዩ ተገሊፁ። እዚ ድማ ኣስታት ሓደ ሰሙን ክወስድ ከም ዝኽእል እዩ ተገሚቱ ዘሎ። እቲ ገምጋም ምስ ተጠቓለለ ኣብ መወዳእታ ናብ ውሳነ ምቅፅፃዕን ምሽግሻግን ኣመራርሓ ከም ዝእቶ እዩ እቲ ዝተረኸበ ሓበሬታ ዘረድእ። ቅድሚ ሕዚ ንዝጎደሉን ብናይ ሕዚ ቅፅዓት ንዝወርዱን ኣባላት ፈጻሚት ስራሕን ዝትክኡ ሓደሽቲ ኣባላት ፈጻሚት መረፃ እውን ክካየድን ናይ ስራሕ ቦታ ሽግሽግን ምትዕርራይን ክግበር እውን ተፅቢት ተገይሩሎ። እዚ ወሳኒ ምዕራፍ ብኸምዚ ምስ ተጠቓለለ እዩ እምበኣር ጉባኤ ህወሓት ንቕድሚት ኣብ ዝንፀር ግዘ ዝፅዋዕ። እዚ ብኸምቲ ዝተገለፀ ኣገባብ ከይተደምደመ ዝካየድ ኣኼባ ይኹን ዝፅዋዕ ጉባኤ ውድብ ከም ዘይህሉ እዩ እቲ ዝተረኸበ ሓበሬታ ዘረድእ። ቅድሚ ጉባኤ ሓበሬታ ተከይደ ኣጠቓላሊ ገምጋም ንምሃብ ዝዓለመ ኣኼባ ካድረ ክካየድ ኣድላዪ እዩ ተባሂሉ እንተተኣሚኑሉ ጥራሕ ከም ዝኾነ እውን እዩ ተገሊጹ። መራሕቲ ህዝባዊ ወያነ ሓርነት ትግራይን ግዝያዊ ምምሕዳር ትግራይን ከምኡውን ኣዘዝቲ ሰራዊትን ንዝሓለፉ ብርክት ዝበሉ ሳሙናት ኣብ ኣኼባ ዝቐነዩ ኮይኖም ናብ ሓዱሽ ፖለቲካዊ ምዕራፍ ንምስግጋር ድማ ወሳኒ ዝበሃል ፖለቲካዊ ለውጢ ንምክያድ ዝዓለመ ከም ዝኾነ እዩ ዝንገር ዘሎ። ማሕበር ተጋሩ ሱዳን ንግዝያዊ ምምሕዳር ትግራይ ህጹጽ ጻውዒት ኣቕሪቡ ኣሎ። ግዝያዊ ምምሕዳር ትግራይ ኣብ ሃገረ ሱዳን ዝርከቡ ተጋሩ ድሕነቶም ናይ ምሕላው ሓላፍነቱ ብግቡእ ክዋጻእ ማሕበር ተጋሩ ሱዳን ጻውዒት ኣቕሪቡ ኣሎ። እቲ ማሕበር ትማሊ ኣብ ዝዘርግሖ መግለጺ ኣብ ሱዳን ብዝተወልዐ ኲናት ተታሒዙ ዛጊድ ኣስታት 15 ተጋሩ ከም ዝሞቱ ኣፍሊጡ እዩ። ኣብ ሱዳን ዝተወልዐ ኲናት ዝፈጠሮ ሕጽረት መድሓኒትን ግልጋሎት ሕክምናን እቶም ተጋሩ ህይወቶም ከም ዝሰኣኑ ንምፍላጥ ተኻኢሉ ኣሎ። ኣብ ዋና ከተማ ሱዳን ካርቱም ዝተወልዐ ኲናት ኣንፈቱ ብዓሰርታት ኣሽሓት ዝቑጸሩ ተጋሩ ናብ ዘጽለልሉ መዕቆቢ ስደተኛታት እናተጸግዐ ምምጽኦም ነቲ ማሕበር ልዑል ሻቕሎት ከም ዝፈጠረሉ እዩ ገሊጹ። ኣብ መዕቆቢ ስደተኛታት ዝርከቡ ገበርቲ ሰናይ ትካላት ንስደተኛታት ጠንጢነን ምውጸአን ዘሕዝን ኢሉ ዝገለጾ ማሕበር ተጋሩ ሱዳን ብህጹጽ ተመሊሰን ስዱድ ህዝቢ ከገልግላ ኣተሓሳሲቡ ኣሎ። ኲናት ኣብ ዝካየደለን ከባቢታት ሱዳን ዝርከቡ ተጋሩ ንድሕነቶም ኣዝዩ ኣብ ዘጨንቕ ኩነታት ብምህላዎም ኣብ መላእ ዓለም ዝርከቡ ጽዕንቶ ፈጠርቲ ተጋሩ ምስ ዓለም ለኻውያን ማሕበረሰብ ተላዚቦም ህዝቦም ከድሕኑ ህጹጽ ጻውዒት ኣቕሪቦም ኣለዉ። ድርቅን ጎንጽን ኢትዮጵያ ን1.5 ሚልዮን ኢትዮጵያውያን ኣብ ሓደጋ ጥሜት ከም ዘእተየ ውድብ ጥዕና ዓለም ገሊጹ። ውድብ ጥዕና ዓለም ብሰንኪ ነዊሕ ዝኸደ ድርቅን ድሒሩ ክሃርም ዝጀመረ፣ ድሒሩ ክወቅዕ ዝጀመረ ዘይተመጣጠነ ዝናብን ልዕሊ 1.5 ሚልዮን ኢትዮጵያውያን ኣብ ኣሰካፊ ጥዕናዊ ኩነታት ከም ዘለዉ ኣፍሊጡ ኣሎ። እቲ ውድብ ትማሊ ረቡዕ 20 ታሕሳስ 2023 ኣብ ዘውፅኦ መግለጺ፣ በቲ ኩነታት ዝተፈላለያ ክልላት እታ ሃገር ተጸልየን ኣለዋ። ኣብ በበይኑ ከባቢታት ኢትዮጵያ ተወሊዑ ዘሎ ግጭት ነቲ ዘሎ ሰብኣዊ ቅልውላው ኣብ ምግዳድ ተራ ይጻወት ምህላውን መግለጺ ውድብ ጥዕና ዓለም ኣመላኺቱ። ውድብ ጥዕና ዓለም ጨንፈር ኢትዮጵያ መተሓባበሪ ኣካላትን ለገስን ነቲ ዘይተርፍ ዝመስል ቅልውላው ጥዕና ኣብ ምግታእ ድማ ቅልጡፍ ግብረ መልሲ ክህቡ ጻውዒት ኣቕሪቡ። እቲ ውድብ ከም ዝጠቐሶ እንተኾይኑ፣ ነቲ ዘሎ ጥሜትን ድርቅን ንተመሓላለፍቲ ሕማማት ዕድል ዝህብ ስለ ዝኾነ፣ ኣካላት ጥዕና እውን ኣቐዲሞም ዘድሊ ምድላው ክገብሩ ኣዘኻኺሮም። ውድብ ጥዕና ዓለም ነቲ ሰብኣዊ ቅልውላው ንምግታእ ኣብ ዝገብሮ ሓገዝ ናይ ምትእኽኻብ መስርሕ ካብቲ ተሊምዎ ዝነበረ ናይ 56 ሚልዮን ዶላር ፍልልይ ከም ዘለዎ ወሲኹ ሓቢሩ ኣሎ። ኣብዚ ሕዚ እዋን ኣብ ትግራይ ከቢድ ሓደጋ ጥሜት ከም ዘሎ ዝፍለጥ ኮይኑ፣ ብዙሓት ድማ ንሞትን ዝተፈላለዩ ሕማማትን ተሳጢሖም ከም ዘለዉ ጸብጻባት የመላኽቱ ኣለዉ። ግዝያዊ ምምሕዳር ትግራይ ድማ መንግስቲ ፌደራል ይኹን ማሕበረሰብ ዓለም ንህዝቢ ትግራይ ብቕልጡፍ ክበጽሐሉ ከም ዝግባእ እዩ ጻውዒት ኣቕሪቡ ዘሎ። ኤርትራዊት ኣርቲስት ኣድያም ስብሓቱ ኣብ ትሕቲ ቀይዲ ውዒላ። ኣብ ርእሰ ከተማ ኣዲስ ኣበባ ኤርትራውያን ደገፍቲ ስርዓት ህግደፍ ብሓይልታት ጸጥታ መንግስቲ ይህደኑ ከም ዘለዉ ጸብጻባት የመላኽቱ እዮም ዘለዉ። ኣብ ኢትዮጵያ ንዝሓለፉ ልዕሊ 5 ዓመታት ኣብ መንጎ መንግስታት ኢትዮጵያን ኤርትራን ዝተፈረመ ስምምዕነት ስዒቡ፣ ዋህዮታት ሃገራዊ ድሕነት ሻዕብያ ኣብ ኢትዮጵያ ናብ ዝተፈላለዩ ትካላትን ዓውድታትን ተዋፊሮም ሱር ሰዲዶም ከም ዝጸንሑ ዝፍለጥ እዩ። እቲ ስርዓት ድማ ኣብ ኢትዮጵያ ዘይሕጋዊ ስራሕቲ ብምውፋር ብፍልጦ መንግስቲ ኢትዮጵያ ዝተፈላለዩ ሻጥራት ከም ዝሰርሑ እዩ ዝግለጽ። ኣብ ጸሊም ዕዳጋን ሸርፊ ዶላርን ካልኦት ገንዘብ ወፃእን ኣብ ኢትዮጵያ ተዋፊሮም ህግደፋውያን ኣብ ልዕሊ ኢትዮጵያ ቁጠባዊ ሽጣራታት ብምስራሕ ብመንግስቲ ኢትዮጵያ ክሰሱ እዮም። ዛጊድ ድማ ሓይልታት ጸጥታ መንግስቲ ኢትዮጵያ ሰፊሕ ሓደን መጋበርያ ህግደፍ ዝኾኑ ሰባት የካይዱ እዩ ዘሎ። ካብቶም ዝህደኑ ዘለዉ ገለ ድማ ኣብ ስራሕቲ ስነ ጥበብ ተዋፊሮም ዝሰርሑ ኤርትራውያን ሕሉፋት ደገፍቲ ስርዓት ህግደፍ ኮይኖም ኣብ ኢትዮጵያ ኮይኖም ንኢትዮጵያ ዘናሽው ዘረባታትን ብድዕታትን እንተስምዑ ይስማዕ እዩ። ይኹን እምበር ንሳቶም ነቲ ሕጋዊ ናይ ስደተኛ ወረቐት ዝሓዙ ሰላማውያን ኤርትራውያን ስደተኛታት ግን ግዳይ እቲ ግፋን ዓፈናን ይገብርዎም ከም ዘለዉ እዩ ተገሊጹ። ኣብዚ ሕዚ እዋን ኣብ መንጎ መንግስቲ ኢትዮጵያን ኤርትራን ዝነበረ ልፍንታዊ ኣሰላልፋ ፈረኽረኽ ኢሉ ሕድሕድ ናብ ምክሳስ እዮም ኣትዮም ዘሎም። እቲ ሓደ ኣብ ልዕሊ እቲ ሓደ ድማ ናይ ቃላት ኩናት እዮም ዝርከቦም። ሽሕ እኳ መንገዲ ኣየር ኢትዮጵያ ናብ ኣስመራ ዝገብሮ በረራ ዘየቋረጸ እንተኾነ፣ እቲ ርክብ ግን ፍኑ ተበላሽዩ ዜጋታት ኤርትራ ኣብ ኢትዮጵያ ጸገም ይበጽሐና ኣሎ እናበሉ እዮም ዝርከቡ። ኣድያም ስብሓቱ እትርከቦም ኣርቲስታት ሲቪል ኤርትራውያንን ይግፈፉ ከም ዘለዉ ጸብጸባት ዘመላኽቱ። ዛጊድ ብወገን መንግስቲ ኤርትራ እቲ ኣብ ኢትዮጵያ ይካየድ ኣሎ ዝበሃል ዘሎ ግፋ ኣመልኪቱ ዝበሎ ነገር የለን። በዚ ድማ ኣብ ኢትዮጵያ ዝርከቡ ኣማኢት ኣሽሓት ስደተኛታት ኤርትራ ካብቲ ሃገር ናብ ሳልሰይቲ ሃገር ብዝረኸብዎ ዕድል ይስደዱ ከም ዘለዉ ጸብጸባት የመላኽቱ። ብወገን መንግስቲ ኢትዮጵያ ጉዳይ ቀይሕ ባሕርን ደቡብን ተዛሚዱ ዘልዕሎም ዘሎ ኣጀንዳታት ስዒቡ ብወገን ስርዓት ህግደፍ ተቃውሞ ዘጋጠሙ ኮይኑ ናብ ወተሃደራዊ ግርጭት ክእቶ ከም ዝኽእል ድማ ይስጋእ እዩ ዘሎ። ፈረንሳ ነቲ መዓስከር እትኸፍሎ ክራይ ክትውስኽ ካብ መንግስቲ ጅቡቲ ጠለባት በጺሕዋ። ጅቡቲ ነቲ ኣብ ዞባ ቀይሕ ባሕሪ ዝዛይድ ዘሎ ኣህጉራዊ ቀልብን ነቲ ፈረንሳ ኣብ ምዕራባዊ ኣፍሪቃ ትኸስሮ ዘላ ጽልዋን ብምምዝማዝ ነዚ እዋናዊ ወሰኽ ክራይ ዓቲባትሉ ምህላዋ እዩ ናይ ቀረባ ተዓዘብቲ ዝገልጹ። ፈረንሳ ነቲ ኣብ ፈለማ 70ታት ዝተኣተወ ውዕሊ ክራይ ወተሃደራዊ መዓስከር በብመድረኹ ባዕላዊ ወሰኻ ክፍሊት ክትገብር እኳ እንተተጸንሐት፣ ጅቡቲ ካብ ፈረንሳ ዓመታዊ ክትረኽቦ ዝጸንሐት ካብ 3 ሚልዮን ዶላር ዘይሓልፍ ክፍሊት ብዝተዓጽፈ ክውስኽ እያ ትሓትት ዘላ። ምስ ዝንህር ዘሎ ቅድድም ህላዌን ጽልዋን ሓይላት ሃገራት ኣብ ዞባ ቀይሕ ባሕሪ ፈረንሳይ ንጠለብ ጅቡቲ ካብ ምምላእ ካልእ ኣማራጺ ዝህልዋ ከም ዘይመስል ዝተኣማመኑ ወገናት እውን ኣለዉ ተባሂሉ። ኣብ ጅቡቲ ዛጊድ ፈረንሳይ፣ ኣሜሪካ፣ ቻይና፣ ብንኡስ ዓቐን ድማ ህንዲ ወተሃደራውን ንግዳውን ንቑጣታት ደኪነን ዘለዋ ሃገራት እየን። ነቲ ኣብ ዞባ ቀይሕ ባሕሪ ንመጥቃዕትታት የመናዊ ዕጡቕ ሑቲ ኣመኽንዩ ዝህንደድ ዘሎ ኣህጉራዊ ወተሃደራዊ ህላዌ ተዋሰንቲ እቲ ማያዊ ኣካል ዝኾኑ ሃገራት ኣፍሪቃ ቀዳሞት መናሃርያ ክኾና ዘሎ ተኽእሎ ልዑል ብምዃኖም እተን ሃገራት ገማግመን ከካርያ ክፉት ክገብራን ገዚፍ መድረኽ ተጋሂዱ ምህላው ዝትንትን ኮይኑ ድሮ ልዕሊ ሰለስተ ሓይላት ሃገራት ክትተአንግድ ዝጸንሐት ጅቡቲ ድማ ነዚ መድረኽ እዚ ዓጸፋ ንኽትኸስበሉ ዝለዓለ ባይታ ብምህላዎም ድሮ ነታ ታሪኻዊት ሓላዊታ ዝኾነት ፈረንሳይ እኳ ብጠለባት ክተፈራርሕ ጀሚራ ከም ዘላ ይገልጽ። ምስ ቻይናን ሩስያን ዝምድናታት ኣብ ምሕያል ተዋፊረ ኣለኹ ዝብል ዘሎ ስርዓት ህግደፍ ድማ በቲ ኣብ ዞባ ቀይሕ ባሕሪ ዝለዓሉ ዘለዉ ሓደሽቲ ምዕባለታት ስዒቡ ሒዝዎ ክጠፍእ ከም ዝኽእል እውን ግን ግምታት ኣለዉ እዮም። ሓማስ ከይተደምሰሰ ኲናት ደው ኣይክብልን እዩ ክብል ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣፍሊጡ። ተኽእሎታት ምቁራጽ ተጻብኦ ኣብ ዝዘረበሉ ዘሎ እዋን ቀዳማይ ሚኒስትር እስራኤል ቤንያሚን ኔታንያሁ ሓማስ ፈጺሙ ከይተደምሰሰን እቶም ጅሆ ተታሒዞም ዘለዉ ዜጋታት ኩላቶም ከይተለቀቑን ኲናት ደው ኣይብልን እዩ ክብል ገሊጹ ኣሎ። ዓሰርታት ኣሽሓት ፍልስጤማውያን ሞይቶም ዝበዝሑ ድማ ካብ መንበሪታቶም ሃዲሞም ምህላዎም እዩ ጸብጸባት ዘመላኽቱ። ዛጊድ ድማ በቲ ኲናት ልዕሊ 20,000 ፍልስጤማውያን ከም ዝተቐተሉ እዩ ጸብጸባት ዘመላኽቱ ዘሎ። ጉጅለ ዕጡቕ ሓማስ ብወገኑ እቶም ጅሆ ዝተተሓዙ ክልቀቑ እንተኾይኖም ኲናት ደው ክብል ከም ዘለዎ እዩ ቅድመ ኩነት ኣቐሚጡ ዘሎ። እንተዘይኮይኑ ግን ዝልቀቕ ጅሆ ከም ዘየለ እዩ ብዕሊ ኣፍሊጡ ዘሎ።